ዕዙዝ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ ሰኑይ 12 ሚያዝያ ዝተዳለወ ዜናታት ውሽጥን ወጻእን ከነቕርበልኩም ተዳልየ ኣለኹ። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ሎሚ ብዝተገብረ ናይ ላቦራቶሪ መርመራታት 19 ዜጋታት ብኮሮና ምልካፎም ተረጋጊጹ። ጨንፈር ሚኒስትሪ ሕርሻ ዞባ ዓንሰባ ምህርቲ እንስሳን ውጽኢቱን ንምስሳን ይሰርሕ ኣሎ። ሃገራዊ መልቀቒ ፈተና ካልኣይ ደረጃ ሎሚ 12 ሚያዝያ ተጀሚሩ። ኣብ ሚኒያፖሊስ ኣሜሪካ ሓደ ጸሊም ኣሜሪካዊ መንእሰይ ፖሊስ ብዝተኮስዎ ጠያይቲ ድሕሪ ምቕታሉ ህዝባዊ ናዕቢ ተለዓዒሉ። ኣብ ህንዲ ኣብ ዝሓለፈ 24 ሰዓታት ኣስታት 169,000 ሓድሽ መልከፍቲ ኮሮና ቫይረስ ተመዝጊቡ። ሰሜን ኮርያ ሰለስተ ባሊስቲክ ሚሳይላት ክዋደድላ ዝኽእል ሓዳስ ሳብማሪን ከም ዘማዕበለት ኣፍሊጣ። ሓበሬታ ካብ ሚኒስትሪ ጥዕና። ሎሚ 12 ሚያዝያ ኣብ መወሸቢ ማእከላት ዞባታት ጋሽ ባርካ፣ ደቡብን ማእከልን ብዝተገብረ ናይ ላቦራቶሪ መርመራታት 19 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 14 ኣብ ዞባ ጋሽ ባርካ ማለት 13 ኣብ ኣዲባራ፣ ሓደ ድማ ኣብ ኣቑርደት ተወሺቦም ዝጸንሑ እዮም። ዝተረፉ ኣርባዕተ ካብ መወሸቢ ማእከል መንደፈራ ዞባ ደቡብ፣ ሓደ ከኣ ካብ መወሸቢ ማእከል ኣስመራ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ዞባ ደቡብ ክንክን ክግበረሎም ዝጸንሑ 30 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3466 በጺሑ ኣሎ። 3196 ካብዚኦም ሓውዮም ዝተፋነዉ፣ 10 ብሞት ዝተፈልዩ፣ 260 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 12 ሚያዝያ 2021። ጨንፈር ሚኒስትሪ ሕርሻ ዞባ ዓንሰባ ኣፍራይነት ሓረስቶት ክብ ብምባልን ምህርቲ እንስሳን ውጽኢቱን ንምስሳን ይሰርሕ ከም ዘሎ ገሊጹ። ወኪል ኤረና ተስፋ ሚካኤል ገብረየሱስ ዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ጨንፈር ሚኒስትሪ ሕርሻ ዞባ ዓንሰባ ምህርቲ እንስሳን ውጽኢቱን ብምስሳን ውሑስ ቀረብ ንምርግጋጽ ኣተባባዒ ስራሕ ይዕመም ከም ዘሎ ሓቢሩ። ኣብቲ ጨንፈር ሓላፊ ሃብቲ እንስሳ ዶክተር ተኽለማርያም ሃይለሚካኤል ምስ ኤሪና ኣብ ዘካየዶ ቃለ መሕትት፣ ሓረስቶት ቀጠልያ መግቢ እንስሳ ከልምዑ፣ ዘመናውያን ናይ ጸባ ከብቲ ከራብሑ፣ ደርሆን ንህብን ከፋርዩ፣ ከምኡ እውን ዝሓሸ ምሕደራ ከተኣታትዉ ብዘካየዶ ንጥፈት፣ ኣብዚ እዋንዚ ዝሓሸ ምህርቲ ይርከብ ከም ዘሎ ገሊጹ። ምህርቲ ጸባን ስጋን ንምስሳን ብደረጃ ዞባ ኣብ ምፍራይ ዘመናውያን ናይ ጸባ ከብቲ ዝተዋፈሩ ልዕሊ 400 ሓረስቶት ከም ዘለዉ፣ መስርሕ ምድቓል ከብቲ እውን ጽቡቕ ውጽኢት ከም ትረኽቦ ጠቒሱ ድማ፣ እናሰሰነ ዝመጸ ምህርቲ ጸባ ተመስሪሑ ናብ ተጠቃሚ ዝበጽሓሉ ኩነታት ንምርግጋጽ ይስራሕ ከም ዘሎ ኣብሪሁ። ብማሕበር ተጠርነፉን ብማሕበር ዘይተጠርነፉን ብድምር 411 ሓረስቶት ኣለውና። ናይ ጸባ ብሉጻት ሒዞም ዘለዉ ሕሩም ሕዛእቲ ኣለና። እዚ ብዓዲ ዝካየድ እዩ። ሕሩም ሕዛእቲ 3614 ዝግምገም ሄክታር ኣሎ። ሕዛእቲ ብዕራይ እዩ። 13,151 ሄክታር ዝግምገም ኣለና፣ በቲ መጽናዕቲ ተኻየደ ማለት እዩ። እዚ ሕዛእቲ ብዕራይ ሕጂ እዚ እውን ብዓዲ ዝካየድ ኮይኑ፣ ምኽንያቱ ብዕራይ ክሓርስ ስለ ዘለዎ ክምገብ ኣለዎ ዝብል ዘቕሞ ሕጊ ዓዲ እዩ። እዚ ሕዛእቲ ብዕራይ ከምዚ ኣለና ማለት እዩ። ፍኑው መጋህጫ ከኣኒ ስጋብ 60,000 ሄክታር ዝኸውን ኣለና። ዶክተር ተኽለማርያም ኣስዒቡ፣ ምህርቲ እንቃቑሖ ክብ ንምባል ብዝተወስደ ተበግሶ፣ ልዕሊ 213,000 ናይ ገደና ዝርከበን 467,000 ንግዳውያንን ዘይንግዳውያንን ጨቓዊት ከም ተዓደላ፣ ከም ውጽኢቱ ምህርቲ እንቃቑሖ ካብ ኣስታት 4 ሚልዮን ናብ ልዕሊ 119 ሚልዮን ከም ዝዓበየ፣ ኣብ ምህርቲ መዓር እውን ዘተባብዕ ገስጋስ ከም ተመዝገበ ኣብሪሁ። ዓዲ ተከሌዛን፣ ዒላ በርዒድ፣ ገለብ፣ ሓልሓል፣ እዚኦምሲ ካብቶም ኣዝዮም ተመክሮ ዘለዎም ሓረስቶት ካብ ቅድም ጀሚሮም ብባህላዊ ተመክሮ ዝነበሮም፣ ዋላ ተፈላለየ ክምህሩ ዝኽእሉ ሓረስቶት ኣለውና ኣብዚ ዝጠቐስክወን ንኡሳን ዞባታት። ግን ንሕና ኣብቲ ክንበጽሖ ዘለና ኣብዚ እዋን እዚ ከምቲ ምስ ካሊእ ዞባታት ክንወዳደር ከለና ትሒትና ኣለና። ትሒትና ኣለና። ጽቡቕ ኣይገስገስናን። ሕጂ ግን ተስፋ ኣለና። ኣግራብን እንስሳ ዘገዳምን ንምስሳን ብዓዲ ዝመሓደር ልዕሊ 3614 ሄክታር ሕሩም ሕዛእቲ፣ ልዕሊ 13 ሄክታር ሕዛእቲ ብዕራይን ኣስታት 60,000 ፍኑው መግሃጫን ከም ዘሎ ዝሓበረ ዶክተር ተኽለማርያም፣ ሕጽረት ሳዕሪ ንምውጋድን መግሃጫታት ንምህብታምን ዓመታዊ ብሉጽ ሳዕሪ ከም ዝዝራእን 260 ሄክታር ቀጠልያ መግቢ እንስሳ ይለምዕ ከም ዘሎን ብተወሳኺ ኣረዲኡ። ንክንክን ጥዕና እንስሳታት ብዝምልከት ድማ ዶክተር ተኽለማርያም፣ ኣብቲ ዞባ በብግዜኡ ብዝተሰላሰለ መደባት ክታበትን ፍወሳን ከም ጉልሓይ ዝኣመሰሉ ኣሸገርቲ ሕማማት ኣብ ቁጽጽር ክኣትዉ ከም ዝኸኣሉ፣ ካብ እንስሳ ናብ ሰብ ዝመሓላለፉ ሕማማት ንምቁጽጻር እውን ዕቱብ ስጉምታት ይውሰድ ከም ዘሎ ሓቢሩ። ኣብ ዞባ ዓንሰባ ብገምጋም ኣስታት 163,000 ከብቲ፣ 400,000 ጠለበጊዕ፣ 46,000 ኣግማል፣ 36,000 መጽዓኛ፣ ከምኡ እውን 200,000 ናይ ገደና ደርሁ ከም ዘለዋ ሰነዳት ቤት ጽሕፈት ሃብቲ እንስሳት ዞባ የነጽር። ናብ ካልእ ዜና ምስ ንሰግር፣ ሃገራዊ መልቀቂ ፈተና ካልኣይ ደረጃ ሎሚ 12 ሚያዝያ ኣብ መላእ ሃገር ተጀሚሩ። እዚ ክሳብ 17 ሚያዝያ ዝካየድን 12 ዓውደ ትምህርቲ ዘጠቓልልን ሃገራዊ መርመራ ኣብ ሸሞንተ ነቑጣታት ማለት ሳዋ፣ ኣስመራ፣ ዓሰብ፣ ዓላ፣ ደቀምሓረ፣ ሓጋዝ፣ ማይ ሓባርን ናቕፋን እዩ ክወሃብ ጀሚሩ ዘሎ። 88 ሚእታዊት ካብ ተፈተንቲ ኣብ ሳዋ ዝርከቡ ኣባላት 34 ዙርያ ሃገራዊ ኣገልግሎት ዝኾኑ ተምሃሮ ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ምዃኖም ተፈሊጡ ኣሎ። ኣብዚ ናይ ሎሚ ዓመት ሃገራዊ መልቀቂ ፈተና ካልኣይ ደረጃ ኣስታት 47 ሚእታዊት ደቂ ኣንስትዮ ዝርከብዎም ኣስታት 14,000 ተምሃሮ ይሳተፉ ኣለዉ። እቲ ቅድሚ ሕጂ ኣብ ጅዳን ሪያድን ንግስነት ስዑዲ ዓረብ ዝወሃብ ዝነበረ ፈተና፣ ለበዳ ኮቪድ-19 ንምግታእ መንግስቲ ስዑድያ ብዘውፅኦ ቅጥዕታት ካብ ዝሓለፈ ዓመት ተወንዚፉ ከም ዘሎ ይፍለጥ። ኣህጉራዊ ማሕበር ብሽግለታ ማለት UCI ብ10 ሚያዝያ ኣብ ዝዘርግሖ ናይ ወርሒ ሚያዝያ ተርታ ሃገራውያን ጋንታታት፣ ሃገራዊት ጋንታ ቅድድም ብሽግለታ ኤርትራ ትሕቲ 23 ዓመት ብ38 ነጥቢ ብደረጃ ዓለም ቀዳማይ ደረጃ ሒዛ። ሃገራውያን ጋንታታት ጀርመንን ዓባይ ብሪጣንያን ድማ ብቕደም ተኸተል ብ31ን 28 ነጥቢ ንሃገራዊት ጋንታ ኤርትራ ተኸቲለን ካልኣይን ሳልሳይን ደረጃ ሒዘን። ኣብዚ ተርታ እዚ ካብ ሃገራት ኣፍሪቃ ሃገራዊት ጋንታ ኢትዮጵያ መበል 11፣ ሃገራዊት ጋንታ ሞሮኮ መበል 13፣ ሃገራዊት ጋንታ ሩዋንዳ ድማ መበል 14 ተሰሪዐን ኣለዋ። ኣብ ዞባ ማእከል ነበርቲ ንኡስ ዞባ ኣርባዕተ ኣስመራ ኣብ ምዕቃብ ማይን ሓመድን ብሓፈሻ ኣብ ምስራሕ ዛላታት ድማ ብፍላይ ዘተኮረ ማእቶታዊ ንጥፈታት ኣካይዶም። ቀንዲ ዕላማ ናይቲ ማእቶት ክራማት ቅድሚ ምምጽኡ ፍግረ መሬት ንምክልኻል ዝሕግዝ ንጥፈታት ንምስልሳልን ኣከባቢ ንምርግጋእን ከም ዝኾነ ኣመሓዳሪት ናይቲ ንኡስ ዞባ ወይዘሮ ኣልጋነሽ ትኩእ ገሊጻ። ኣብቲ ኣብ ሰሙን ክልተ ግዜ ዝሰላሰል ዘሎ ወፈራ ክሳብ 2,000 ሓይሊ ሰብ ተዋፊሩ ኣድማዒ ስራሕ ይዓምም ከም ዘሎ ዝጠቐሰ ክኢላ ምዕቃብ ሓመድን ማይን መንእሰይ በረኸት ድናስ፣ ድሮ ድማ ልዕሊ 10 ሄክታር ተፈዊሱ ከም ዘሎ ኣፍሊጡ። ኣብ ዝመጽእ ክራማት ልዕሊ 25,000 ፈልስታት ኣግራብ ክትከል መደብ ከም ዘሎ ካብ ቤት ጽሕፈት ሕርሻ ንኡስ ዞባ ኣርባዕተ ኣስመራ ዝተረኽበ ሓበሬታ የነጽር። ኣብ ንኡስ ዞባ ጸሮና ምምሕዳራት ከባቢ ኣትካሮን ስናጋን መጎጎ ኣድሓነት ብሰፊሑ ብምትእታው ሃብቲ ገረብ ንምዕቃብን ዘቤታዊ ጽሬት ንምውሓስን ዝተጀመረ መደብ ብጽቡቕ ይሰላሰል ኣሎ። ሎሚ ዓመት ኣብ ሓውሲ ከተማ ጸሮና ጥራይ ልዕሊ 300 መጎጎ ኣድሓነት ንምስራሕ መደብ ከም ዘሎ፣ ነዚ ንምትግባር ድማ ብሚኒስትሪ ሕርሻን ምምሕዳርን ዝሰልጠና ደቂ ኣንስትዮ ድልዋት ከም ዘለዋ ዝሓበረ ሓላፊ ሕርሻ መንእሰይ ሃብትሽ ተኽለብርሃን፣ ድሮ እውን ንቕሓት ነበርቲ ተደሚሮ ነቲ ሰፊሕ ዝምስገን ኣንፈት ሒዙ ከም ዘሎ ገሊጹ። መጎጎ ኣድሓነት ኣብ ርእሲ እቲ ቆጣቢት ጸዓት ምዃና፣ ጥዕናን ጽሬትን ስድራ ቤታት ኣብ ምርግጋጽ ዘለዋ ኣስተዋጽኦ ዓቢ ምዃኑ ዝጠቐሰ መንእሰይ ሃብትሽ፣ ኣብ ኩለን ምምሕዳራት ከባቢ ንኽተኣታቶ ኩለን ስድራ ቤታት ክደፍኣሉ ተላብዩ። ብኻልእ ወገን፣ ምምሕዳራት ከባቢ ዓዲ ሓርገጽ፣ ዑና ዓንዶም፣ ግንዘቦ፣ ደቂ ለፋይን ፍልሖን ጉልበቶምን ገንዘቦምን ኣወሃሂዶም ብደገፍ ማሽነሪ መእለዪ ውሕጅ ይጽግኑ ከም ዘለዉ ወኪል ኤረና ሓቢሩ ኣሎ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ኣብ ሚኒያፖሊስ ሕቡራት መንግስታት ኣሜሪካ ወዲ 20 ዓመት ጸሊም ኣሜሪካዊ ፖሊስ ብዝተኮስዎ ጠያይቲ ድሕሪ ምቕታሉ ኣብታ ከተማ ህዝባዊ ናዕቢ ተላዒሉ ከም ዘሎ ተሓቢሩ። በቲ ዓሌታዊ ምንባሩ ዝተገልጸ ስጉምቲ ፖሊስ ቁጥዖም ንምግላጽ ኣብ ጎደናታት ዝወጹ ሰልፈኛታት ምስ ኣባላት ጸጥታ ከም እተጋጨዉ፣ ፖሊስ ድማ ንምብታኖም ዘንብዕ ጋዝን ናይ ፕላስቲክ ጠያይትን ከም እተጠቕሙ ማዕከናት ዜና ኣቃሊሐን። ምምሕዳር ከተማ ሚኒያፖሊስ ነቲ ተላዒሉ ዘሎ ህዝባዊ ናዕቢ ንምትህዳእን ጸጥታ ንምስፋንን ሰዓታት እቶ እቶ ኣዊጁ ኣሎ። ከም ሳዕቤን ናይቲ ህዝባዊ ናዕቢ ሓያሎ ወሃብቲ ኣገልግሎት ትካላት፣ ኣባይትን መካይንን ከም ዝዓነወን ከም እተዘምተን ተሓቢሩ። ኣብ ወርሒ ግንቦት 2020 ኣባላት ፖሊስ ከተማ ሚኒያፖሊስ ኣብ ልዕሊ ጆርጅ ፍሎይድ ዝተባህለ ጸሊም ኣሜሪካዊ ብዝወሰድዎ ጎነጻዊ ስጉምቲ ህይወቱ ምሕላፋ ዝጠቐሱ ጸብጻባት፣ መስርሕ ፍርዱ ከይተዛዘመ እዚ ሓድሽ ፍጻመ ምኽሳቱ ነቲ ኣሃዱ ዝመስል ዝነበረ ስምዒት ኣጓሂርዎ ከም ዘሎ ይገልጹ። ንሳልሳይ ሰሙኑ ቀጺሉ ዘሎ መስርሕ ፍርዲ ናይቶም ኣብ ልዕሊ ጆርጅ ፍሎይድ ጎነጻዊ ስጉምቲ ዝወሰዱ ኣባላት ፖሊስ ብመብዛሕትአን ማዕከናት ዜና ኣሜሪካ ብቐጥታ ይመሓላለፍ ከም ዘሎ ይፍለጥ። ኣብ ህንዲ ኣብ ዝሓለፈ 24 ሰዓታት ኣስታት 169,000 ሓድሽ መልከፍቲ ኮሮና ቫይረስ ከም እተመዝገበ፣ እዚ ድማ ዛጊት ኣብ ውሽጢ ሓደ መዓልቲ ካብ ዝተመዝገበ መልከፍቲ እቲ ዝለዓለ ምዃኑ ጸብጻባት ጥዕና ሓቢሮም። እዚ ሓድሽ መልከፍቲ ንጠቕላላ ቁጽሪ ናይቶም ኣብታ ሃገር ዝተለኽፉ ግዳያት ናብ ኣስታት 14 ሚልዮን ክብ ኣቢልዎ ኣሎ። ብመሰረት እዚ ሓድሽ ኣሃዝ፣ ህንዲ ብመጠን መልከፍቲ ኮሮና ቫይረስ ንብራዚል ብምቕዳም ኣብ ካልኣይ ደረጃ ተሰሪዓ ኣላ። ብዘይካዚ፣ ኣብ ህንዲ በቲ ለበዳ ኣብ ውሽጢ ሓደ መዓልቲ ልዕሊ 900 ሰባት ከም ዝሞቱን ጠቕላላ ቁጽሪ ምዉታት ናብ ልዕሊ 170,000 ከም ዝዓረገን ተገሊጹ። በቲ ተርእዮ ዝተሻቐላ ሓያሎ ክፍላተ ሃገር ህንዲ ኣፈኺሰንኦ ንዝጸንሓ ማሕበረ ቁጠባዊ እገዳታት ዳግማይ የጽንዖ ከም ዘለዋ ተሓቢሩ። ሰሜን ኮርያ ኣብ ሓደ እዋን ሰለስተ ባሊስቲክ ሚሳይል ክዋደደላ ዝኽእል ሓዳስ ሳብማሪን ከም ዘማዕበለት ኣፍሊጣ። ምምዕባል ናይዛ ሓዳስ ሳብማሪን፣ እታ ሃገር ኣብ ቀረባ መጻኢ ፈተነ ባሊስቲክ ሚሳይል ክትካየድ ከም እትኽእል ዝእንፍት ከም ዝኾነ እያ ደቡብ ኮርያ ትሕብር ዘላ። ይኹን እምበር፣ ሰሜን ኮርያ ከተካይዶ ብዛዕባ እትኽእል ሓድሽ ፈተነ ባሊስቲክ ሚሳይል ኣይገለጸትን ዘላ። ሰሜን ኮርያ ኣብ 2015 ከምኡውን 2019 ካብ ሳብማሪን ፈተነታት ባሊስቲክ ሚሳይል ኣካይዳ ምንባራ ጸብጻባት ይጠቕሱ። እታ ሃገር ኣብዚ ዓመት እዚ እውን ብርክት ዝበለ ፈተነታት ሚሳይል ከም ዘካየደት እቶም ጸብጻባት ብተወሳኺ የረድኡ። እቲ ፈተነታት ወተሃደራዊ ዓቕማ ንምድንፋዕ ኣገዳሲ ምዃኑ እትገልጽ ሰሜን ኮርያ፣ ብዝለዓለ መልክዑ ከም እትቕጽሎ እያ እትሕብር። ኒኩለሳዊ ቅልውላው ሰሜን ኮርያ ንምህዳእ ኣብ 2018 ኣብ መንጎ ኣሜሪካን ሰሜን ኮርያን ዝተጀመረ ዲፕሎማሲያዊ ተበግሶ ነዊሕ ከይሰጎመ ከም እተኾልፈ ይፍለጥ። ቱርኪን ዩክሬንን ኩለመዳያዊ ዝምድነአን ከደንፍዓ ከም እተሰማምዓ ሓቢረን። እቲ ስምምዕ መራሕቲ ክልቲኤን ሃገራት ትማሊ 11 ሚያዝያ ኣብ ከተማ ኢስጣንቡል ቱርኪ ተራኺቦም ኣብ ምምዕባል ዲፕሎማሲያዊ፣ ቁጠባውን ጸጥታውን መዳያት ዘተኮረ ዘተ ኣብ ዘካየዱሉ ኣጋጣሚ ተበጺሑ። ፕሬዚደንታት ጣይብ ኤርዶጋንን ቮሎዲሚር ዘለንስኪን ትግባረ እቲ ስምምዕ ንምውሓስ ተወሳኺ ርክብ ከካይዱ ምዃኖም ኣፍሊጦም ኣለዉ። እዚ ከምዚ ኢሉ እንከሎ፣ ክልቲኦም መራሕቲ ኣብ መንጎ ሩስያን ዩክሬንን ተፈጢሩ ብዛዕባ ዘሎ ዘይምቅዳው ከም እተዘራረቡ እውን ተገሊጹ። ቱርኪ ዘይምቅዳው ሩስያን ዩክሬንን ብሰላማዊ መንገዲ ንምፍታሕ ከም እትሰርሕ ኣብቲ ኣጋጣሚ ሓቢራ። ፕሬዚደንት ዩክሬን ቮሎዲሚር ዘለንስኪ ኣብ ውሽጢ ሽዱሽተ ኣዋርሕ ንኻልኣይ ግዜኡ ናብ ቱርኪ ምብጻሕ ስራሕ ከም ዝፈጸመ እዩ ዝግለጽ። ኢራን ትማሊ 11 ሚያዝያ ትሕቲ ባይታ ኣብ ዝተደኮነ ኒኩለሳዊ መሳለጥያ ከም እተኸስተ ንዝጠቐሰቶ ምቁራጽ ሓይሊ ኤሌክትሪክ ኒኩለሳዊ ሽበራ ክትብል ኮኒናቶ። መንግስቲ ኢራን ነቲ ፍጻሜ መን ከም ዘካየዶ እኳ እንተዘይነጸረ፣ መልሰ ግብሪ ክህብ ከም ዝኽእል ግና ኣሚቱ ኣሎ። እቲ ኣብ ኒኩለሳዊ መሳለጥያ ናታንዝ ዘጋጠመ ክስተት፣ ኒኩለሳውን ኢንዱስትርያውን ገስጋስ ኢራን ንምጉንዳብ ኮነ ኢልካ ዝተፈጸመ ምዃኑ እዩ እቲ መንግስቲ ወቒሱ ዘሎ። እዚ ሓድሽ ፍጻሜ፣ ኢራን ዩራንየም ንምምዕባል ዝነጥፍ ትካላታ ንምድንፋዕ ትሰርሕ ከም ዘላ ብ10 ሚያዝያ ድሕሪ ምሕባራ እዩ ስዒቡ። ብዘይካዚ፣ እቲ ተርእዮ ትግባረ ኒኩለሳዊ ስምምዕ ኢራን ንምውሓስ ዲፕሎማሲያዊ ዘተ ኣብ ዝጅመረሉ እዋን ብምኽሳቱ፣ ነቲ ዲፕሎማሲያዊ ተበግሶ ብኣሉታ ክጸልዎ ከም ዝኽእል ይእመት። ኣብ መፋርቕ 2020 ኣብ ኒኩለሳዊ መሳለጥያ ኢራን ዛጊት መን ከም ዘካየዶ ዘይተፈልጠ ሓደጋ ነትጒ ከም እተፈጸመ ዝፍለጥ ኮይኑ፣ ኢራን ውዲት ክትብል ከም ዝገለጸቶ ይዝከር። ትሮፒካዊ ህቦብላዊ ማዕበል ሴሮጃ ኣብ ምዕራባዊ ኣውስትራልያ ንዋታዊ ዕንወት ኣውሪዱ። እቲ ኣብ ዝሓለፈ ሰሙን ኣብ ኢንዶኔዥያ ኣብ ሰብን ንዋትን ጉድኣት ዘውረደ ብብርቱዕ ህቦብላን ዝናብን ዝተሰነየ ትሮፒካዊ ማዕበል፣ ትማሊ 11 ሚያዝያ ንምዕራባዊ ወሰናስን ኣውስትራልያ ኣብ ዝሓለፈሉ፣ ሓያሎ ኣባይቲ ከም ዘዕነወን ሰፊሕ ከባቢታት ከም ዘዕለቕለቐን ተገሊጹ። ብመሰረት ጸብጻባት ኣሃዱታት ሲቪላዊ ድሕነት ኣውስትራልያ፣ በቲ 170 ኪሎ ሜተር ኣብ ሰዓት ብዝሕንበብ ንፋስ ዝተሰነየ ህቦብላ ኣብ ትሕተ ቅርጺ ከተማ ካልባሪ ዕንወት ከም ዝወረደ ተሓቢሩ። ኣስታት 32,000 መንበሪ ኣባይቲ ድማ ኣገልግሎት ኤሌክትሪክ ተቋሪጽዎ ከም ዘሎ ተቓሊሑ። ቀዳማይ ሚኒስተር ስኮት ማሪሰን ኣብ ዝሃቦ መግለጺ፣ እቲ ዝወረደ ዕንወት ከቢድ ምዃኑ ምጥቃስ፣ መንግስቲ ናይ ሕውየት ስጉምቲ ከም ዝወስድ ኣፍሊጡ ኣሎ። ከምዚ ዝበለ ባህርያዊ ሓደጋ ኣብ ምዕራባዊ ወሰናስን ኣውስትራልያ ክኽሰት ድሕሪ 40 ዓመታት ናይ ፈለማ ምዃኑ እዮም ጸብጻባት ዝሕብሩ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ምሸት።